راديو إيرنا راديو إيرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام كبرا سمعتي نايلومي ربع 16 سنة فنونا يفلم الله قدامي منستر سومال بزعبا ناب إرتران كوينات تግራይን ተላኢኾም ዝተባህሉ ወተሃደራት ሶማል እትከታተል ኮሚሽን አቂሙ መብዛሕቶም ዜጋታት ኢትዮጵያ ዝኾኑ ዋስታት 200 ስደተኛታት ጻዕነት ጃልባ ኣብ ገማግም ባሕሪ የመን ጥሒላ ሶማል ኣብ ወተሃደራዊ ማዕስከር ብዝተኻየደ መጥቃዕቲ ብውሕዱ 15 ሰባት ተቐቲሎም هذه إذاعة إرنا بزرزر نايزي كتكتاتل وتصنعكم أرسطا زينا زفلم تحستطاتنا أفريقيا بسومنزن مدب تتعمون كلونايو مسانا كتصنحو بخبري نعدمكم قدامي منستر سومال محمد حسن روبله ناب إرتران كوينات تግራይን ተላኢኾም ብዛዕባ ዝበሃል ዘሎ ወተሃደራት ሶማል ልትከታተል ኮሚሽን አቂሙ እቲ ቀዳማይ ሚኒስተር ኣብ ሳለስተ ዚ ነታ ኮሚሽን ከም ዘቆማ ዝግለጽ ዘሎ መንግስት ሶማል ብዛዕባ ናብ ኤርትራን ኩናት ትግራይን ተላኢኾም ዝተባህሉ መንእስያት ሶማል ወጋዓዊ መግለጺ ክህብ ኣዴታት ኣባላት ስድራ ፖለቲከኛታትን መራሕቲ ዝተፈላለያ ሰልፍታትን ኣብ ዝሓትሉ ዘለው እዋን እዩ ናይ ኩነታት ሰብኣዊ መሰላት ክከታተል ብሕቡራት ሃገራት ዝተመዘዘ ፍሉይ ወኪል ኣብ ዘቕረቦ ጸብጻብ እውን ወተሃደራት ሶማል ኣብ ኩናት ትግራይ ከም ዝተሳተፉ ጠቒሱ እታ ነዚ በዝቢ ሶማል ዝቐርብ ዘሎ ጥርዓን ኣብ ግምት ምእታው ብዛዕባ እቲ ኩነታት እትከታተል ኮሚሽን ሚኒስተር ምክልኻል ጠቕላሊ ሓለቓ ስታፍ ሰራዊትን ኣምባሳደር ሶማል ኣብ ኢትዮጵያን ዝርከብዎም ኣባላት ከም ዘለዋ ማዕከን ዜና ጋረወይ ኣፍሊጡ እታ ኮሚሽን ምክትታላን ምጽራያን ምስ ወደት ብዛዕባ እቲ ንሶማላውያን ኣቆጢዑ ዘሎ ፍጻሜ ንህዝቢ ሓበሬታ ቃልዕ ክትገብር እያ መንግስት ሶማል ኣዴታት ድሕሪ ዝገበራሉ ተቃውሞን ጸቕጥን መንእስያት ሶማል ንታዕሊም ናብ ኤርትራ ከም ዝለኣኸ ክእመን እኳ እንተተገደደ ናብ ኩናት ትግራይ ኣትዮም ዝብል ግና ክሳብ ዝእዋን እዚ ይኽሕዶ እዩ ዘሎ ናብ ኤርትራን ወተሃደራዊ ታዕሊም ከም ዝተወስዱ ዝገለጹ 5 ሶማልያን መንእስያት ካብ ሳዋ ሃዲሞም ናብ ፑንትላንድ ኣብ ዝበጽሕሉ ኣብ ቀይዲ ድሕሪ ምጽናሕ ዝሓለፈ መዓልታት ብናጻ ከም ዝተፋነው ብማዕከናት ዜና ተቓሊሑ መንግስት ሶማል ናብ ኤርትራን ታዕሊም ዝለኣኾም ብዝሒ ሶማላውያን ብወግዕ እኳ እንተዘይገለጸ ካብ 5,000 ክሳብ 7,000 ከም ዝበጽሑ ይግለጽ መብዛሕትኦም ዜጋታት ኢትዮጵያ ምዃኖም ዝተገልጹ ኣስታት 200 ስደተኛታት ጻዕነት ጃልባ ኣብ ገማግም ባሕሪ የመን ከም ዝተሓለት ሰበስልጣን የመን ገሊጾም እቶም ሰበስልጣን ካብ ዘይሕጋውያን ኣሰጋገርቲ ደቂ ሰብ ብዝረኸቡ ሓበሬታ መሰረት እታ ጃልባ ብ14 ሰንያ ጥሒላ የመናውያን ገፍቲ ዓሳ ናይ ኣስታት 25 ሰባት ሬሳ ክረኽቡን ከለው ናይቶም ኣስታት 175 ሰባት ሃለዋት ዛጊታ ኣይተፈልጠን እታ ጃልባ ቅድሚ 2 መዓልታት ከም ዝተሓለት ሓበሬታ ዝበጽሖ ኣህጉራዊ ማሕበር ስደተኛታት ወይ IOM ነቲ ፍጻሜ የጻርዮ ከም ዘሎ ሓቢሩ ኣብ ዝሓለፈ ወርሒ ሚያዝያ እውን መብዛሕትኦም ዜጋታት ኢትዮጵያ ዝኾኑ 44 ስደተኛታት ብተመሳሳሊ ሓደጋ ከም ዝሞቱ ኣይርሳዕን ካብ ገማግም ባሕሪ ጅቡቲ ብዘይሕጋዊ መንገዲ ዝብገሱ ዜጋታት ኢትዮጵያን ሶማልን ናብ የመን ብምእታው ናብ ስዑድ ዓረብን ካልኦት ሃገራት ወሽመጥን ንምስጋርዮም ዝሕልኑ እዚ ሓደጋ ከም ዘጋጠመ ዝግለጽ ዘሎ ስዑድ ዓረብ ሕጋዊ መንበር ንዘይብሎም 10,000 ኢትዮጵያውያን ናብ ዓዶም ኣብ ትመልሰሉ ዘላ እዋን እዩ ኣብ ሶማል ከተማ ሞቃዲሾ ኣብ ዝርከብ ወተሃደራዊ ማዕስከር ብዝተኻየደ መጥቃዕቲ ብውሕዱ 15 ሰባት ከም ዝተቐትሉ ሮይተርስ ካብታ ከተማ ሓቢሩ እቲ ብጀነራል ዳጋባን ናብ ዝፍለጥ ሓደስቲ ወተሃደራት ዝምልመልሉ ማዕስከር ብሰሉስ 15 ሰነ ዝተኻየደ ርእሰ ቅትለታዊ መጥቃዕቲ መን ከም ዝፈጸሞ ኣይተጠቕሰን ይኹን እምበር አልሸባብ ክኸውን ከም ዝኽእል ዝለዓለ ግምታት ኣሎ ሓያሎ ካብቶም ዝሞቱን ዝቆሰሉን ወተሃደራት ንምዃን ኣብ መስርዕ ምዝገባ ዝነበሩ መንእስያት እዮም ካብራት ሰማዕትና ዜና ተዛዚሙሎ بعوت أرجايز دالو أفريقيا بسومنزي كسعبيو ويني سليمان كتغربويا راديو إيرنا كبرى سمعتنا كابز قتيلو بعوت أرجايز دالو أفريقيا بسومنزي كقرب سناي مكتتال كم بتصح ويكن موت ኢትዮጵያውያን ስደተኛታት ናብ ስዑድ ዓረብ BBC أفريقيا ኩነታት أفريقيا بمكتتال ዜናን ሓበሬታን ናብ ሰማዕቲ ንምብጻሕ ዝሰርሕ ኣካል እቲ ዝዓበየ ኣብ ብሪጣንያ ዝመደበሩ መርበብ ሓበሬታ BBC እዩ ሓደ ካብ መደባቱ ዓይን ኣፍሪካ ኣይ ዝብል ኮይኑ ንነገራት ብጥልቂ ዝርእዩ
ቢቢሲ ኣፍሪቃ ኣብ ናይሎ መቕነ መደባቱ ናብ ስዑድ ዓረብ ተሰዲዶም ህይወቶም ከመሓይሹ ናይ ዝፍትኑ ኢትዮጵያውያን ህይወትን ዝወስድዎ ሓደገኛ መንገድን ተኸታቲሉ ኣቕሪቡሎ። እቲ ትሕዝቶ ብሕፅር ዝበለ ከም ዝስዕብ እዩ። ኣብ መስከረም 2019 እዩ ሓያሎ ኢትዮጵያውያን መንእስያት ብዘይ ሕጋዊ ገባብ ዶብ ሰጊሮም ናብ ጅቡቲ ክሰግሩ ይረኣዩ። እቶም ቋንቋታት ኦሮሞ፣ ኣምሓርኛን ትግርኛን ዝዛረቡ መንእስያት ኣብ ጻምእ ጅቡቲ ማይ ክማቐሉን ንዝደኸሙ ብጾቶም ኣጆኻ እናበሉ ከጸናንዑን ይረኣዩ። ገለውን ንዝደኸሙ ብጾቶም ተሸኪሞም ክወስድዎም ትዕዘብ። እዚ ጉዕዞ ሓደ ስጉምቲ ጥራይ ናይቲ ኣስታት 2000 ኪሎ ሜትር ዝግመት ብኣጻምእ ዝተዓብለለ መንገዲ ስዑድ ዓረብ እዩ። እቶም ናብ ስደት ዘንቀሉ ትሕቲ ዕድመ ቁልዑን ደቂ ኣንስትዮን ዝርከብዎም ዝበዝሑ መንእስያት ግን ጉዕዞ ገና ኣብ ምጅማሩ ድሮ ደኺሞም ከም ዘለዉ ትዕዘብ። እቶም ካብ ዝተፈላለያ ክልላት ኢትዮጵያ ዝመጹ ዓሰርተታት ኣማኢት መንእስያት ዕላምኦም ንስዑድ ዓረብ ብምግባር ብኣጋር ማለት ጋላፍ ናብ ዝተባህለ ክሳብ 46 ዲግሪ ሴንቲግሬድ ሙቐት ዘለዎ መሬት ጅቡቲ ይበጽሑ። ኣብኡ ንጋዜጠኛ ኣብ ዝሃብዎ መግለጺ ህይወትና ዝቕየር ስራሕ ክንረክብ ኢና፣ ስድራና ክንሕግዝ ኢና፣ ኣብ ዓድና ገዛ ክንሰርሕ ኢና፣ መንገዲ ከቢድ ይመስል እኳ እንተሃለወ ወይ ኣብ ዕላማና ክንበጽሕ ወይ ድማ ክንመውት ኢና ዝብል ነይሩ። ሓደ ካብቶም መንእስያት ካብ ሰሜን ሸዋ ኢትዮጵያ ዝተበገሰ ሙስጠፋ ጀማል ይበሃል። ሙስጠፋ ብዘይ ዝኾነ ንጹር ራእይ ውሕድ ገንዘብ ሒዝዩ ናብ ስዑድ ዓረብ ተበጊሱ። ንጉዕዞኡ ኣመልኪቱ ክገልጽ እንከሎ ኣብ ኢትዮጵያ ዝጻዕርና እንተጻዕርና ህይወትና ክንቅይር ኣይከኣልናን፣ ካብ ሽግር ንምህዳምን ህይወትና ንምቕያርን ኢና ነዚ ናይ ስደት ጉዕዞ መሪጽናዮ ይብል። እቶም ስደተኛታት ዝወስድዎ ናይ ኣጋር መንገዲ ገላዩ ንመሸጣ ዝወስድሉ ጥንታዊ መንገዲ እዩ። ቅድሚ ኣማይት ዓመታት ኣፍሪቃውያን ገላዩ ካብ ቤት ንብረቶም ብሓይሊ ተወሲዶም ናብ ሃገራት ኣዕራብ ንኽሽየጥ እዮም በዚ መንገዲ ዝውሰዱ ነይሮም። ናይ ሎሚ ስደተኛታት ድማ ህይወትና ንምምሕያሽ ብዝብል ተስፋ ናብቲ ዘይፈልጥዎ ወይ ብወረ ዝሰምዕዎ ዓለም ንምኻድዮም ነዚ መንገዲ ሒዞም ዝኸዱ። እቶም ስደተኛታት እምነቶም ህይወቶምን ገንዘቦምን ኣብ ኢድቶም ዘስክርዎም ብሰምሰርቲ ወይ እውን ኮንትሮባንዲስታ ዝፍለጡ ብዘይ ሕጋዊ ገባብ ሰብ ዘስክሩ ሰባት እዩ ዝምርኮስ። ሰምሰርቲ ህይወት ሰባት ኣብ ሓደጋ ይእቶ ብዘይገድስ ኣብቲ ካልእ ኣንጸባረቐ ዓለም ማለት ስራሕ ኣሎ፣ ገንዘብ ኣሎ፣ ህይወት ኣዝዩ ምቹእ እዩ፣ ንሕና ድማ ናብኡ ክነብጽሐኩም ኢና ዝስምዕ ወረ ምውዕዋዓት እዮም ዝዝርግሑ። ህይወቶም ክቕይሩ ዝሕልኑ መንእስያት ድማ ገለ ዘለዎም ገንዘብ ኣኻኺቦም፣ ገለ ንብረት ሸይጦም፣ ገለ ድማ ተለቂሖም እዮም ንመኽፈሊ ጉዕዞ ዝኾኖም ገንዘብ ዝኣኻኽቡ። መሬት ጅቡቲ ኣጻሚ እዩ፣ ኣዝዩ መዋቒ ኣብ ልዕሊ ምዃኑ እተጽለሉ ገረብ ብቐሊል ክትረክቡን ኣሸጋሪ እዩ። ሓደ ካብ ኣሰጋገርቲ ንኹነታት ስደተኛታት ክገልጽ እንከሎ መብዛሕትኦም ናይ ሙቐትን ኣጻምእን ተመክሮ የብሎምን። ገለውን ሓንቲ ጎማ ማይ ሒዞም ብዙሕ ምድላዋት ከይገበሩ እዮም ነቲ ናይ እግሪ ጉዕዞ ዝጅምርዎ። ኣብ መንጎ ማይ እንተወዲኦም ድማ ንድሕሪት ናይ መምላስ ዕድል ስለ ዘይብሎም ኣብ መንገዲ ብጽምኢ ማይ ከም ዝሞቱ ይገልጽ። ኣብቲ ብተንቀሳቐሲ ስእሊ ዝተሰነየ ናይ ቢቢሲ ጸብጻብ ሓንቲ ጓል ኣንስተይቲ ወዲቓ ትርአ። ምስኣ ዝጓዓዙ ዝነበሩ ብጾታ ጓል 25 ዓመት ከም ዝኾነት ብጽምኢ ማይ ህይወታ ከም ዝሓለፈት ይገልጹ። ንሳቶም ብተወሳኺ ኣብቲ ጻምእ ቀቢሮማ ጉዕዞኦም ካብ ምቕጻል ሓሊፎም ካልእ ኣማራጺ ከም ዘይብሎም ይሕብሩ። ኣብዚ መንገዲ ገና ኣብ ህይወት ጅቡቲ እንከለዉ ጥራይ ዓሰርተታት መንእስያት ብድኻምን ጽምእን ህይወቶም ትሓልፍ። በቲ መንገዲ ድማ ሓያሎ መቓብር ምርኣይ ልሙድ እዩ። ድሕሪ ናይ 2 ሰሙን ናይ እግሪ ጉዕዞ ስደተኛታት ኣብ መንገዲ ናይ ጽዕነት መካይን ይጽበየኦም። ኣብ እንተ ጻዒኖም ናብ ገማግም ቀይሕ ባሕሪ ጅቡቲ ይበጽሑ። ኣብኡ ድማ ጀላቡ ይቕበለኦም። ካብ ገማግም ጅቡቲ ናብ የመን ክሰግሩ ነፍሲ ወከፍ ሰብ ካብ $300 ክሳብ $500 ክኸፍሉ ይግደዱ። ኣብዚ እውን እቶም ሰምሰርትን ኣስገርቲ ሰባትን ኣዝዮም ስሱዓት ብምዃኖም ዝበዝሕ ግዜ ጀላቡ ካብ ዓቕመን ንላዕሊ እዮም ሰባት ዝጽዕንወን። ምስ ባሕሪ ፀወታ የለን። ጌጋ ምስ ዘጋጥም ድማ ባሕሪ ምሕረት የብሉን። ኣብ ጉዕዞ ባሕሪ ካብ ዓቐን ንላዕሊ ሰብ ጻዕና ጀላቡ ግዳያት ምጥሓል ክኾና ንቡር እዩ። ኣብ ባሕሪ ጀላቡ ጥሒለን ህይወት ሓያሎ ሰባት ዝጠፍእ ኣብ ልዕሊ ምዃኑ ሓደ እዋን እውን ኣብ መንጎ ጉዕዞ ባሕሪ ጃልባ ካብ ዓቐን ንላዕሊ መሊኣ ሰባት ክጎድሉ ኣለዎም ብምባል ናብ ባሕሪ ናይ ዝስንደው ሰባት ቁጽሪ ኣዝዩ ብዙሕ እዩ።
ናብነት ኣብ መጀመርታ ናይ ዝሒዝናዮ ዘለና ዓመት ኣሳት 200 ሰባት ናብ ባሕሪ ተሰንዲዮም ህይወቶም ሲኢኖም እዮም። ኣብ መንገዲ ዝተረፉ ተሪፎም ነዚ መሪር ጉዕዞ ሓሊፎም መዓልታዊ ኣስታት 1,000 ኢትዮጵያውያን ቀይሕ ባሕሪ ሰጊሮም ናብ ገማግም የመን ራስ አልአራህ ይሰግሩ። ኣብዚ እቲ ዝበኣሰ መብዛሕትኦም እቶም ስደተኛታት ኣብ የመን ኩናት ከም ዘለዎ ዘይፈልጡ ምዃኖም እዩ። ኣብ ልዕሊ እዚ ድማ ናብታ ዝምነይዋ ሃገር ስዑድ ዓረብ ክበጽሑ ገና ናይ 1,500 ኪሎ ሜትር ጉዕዞ ይተርፎም ምዃኑ እዩ። ክሳብ ኣብዚ ክበጽሕ ዝኽኣለ ሙስጠፋ ጀማል ብዛዕባ ኩነታት የመን ክገልጽ እንከሎ ኣብ የመን ኩናት ከም ዘሎ ወላ ሓንቲ ፍልጦ ኣይነበረንን፣ ዝነገረኒ ሰብ እውን የለን። እቶም ኣስገርትን ሰምሰርትን ኣብ የመን ኩናት ከም ዘሎ ፍጹም ኣይዛረቡን እዮም ይብል። እቲ 1,500 ኪሎ ሜትር ዝርሕቀቱ ካብ ገማግም ባሕሪ የመን ናብ ስዑድ ዓረብ ዝወስድ መንገዲ ገለ ገንዘብ ዝቐርቀሩ ኣብ ቶዮታ ፒክኣፕ መካይን ተጻዒኖም ክሰግሩ እንከለዉ ገለ ድማ ብእግሪዮም ጉዕዞ ዝተሓሓዝዎ። ኣብ የመን ሕግን ስርዓትን ዘተግብር ማእከላይ መንግስቲ ብዘይምህላው ብፍላይ እቶም ብእግሮም ጽርግያ ዝጓዓዙ ስደተኛታት ግዳያት ጭውያን መግረፍትን እዮም ዝኾኑ። ሓያሎ ካብቶም ስደተኛታት ብዕጡቃት ተታሒዞም ሓውሉ ተባሂሎም ከም ዝግረፉ ግን ከኣ ክሕውለሎም ዝኽእል ሰብ ዘይብሎም ብምዃኖም ኣዝዩ ከቢድ ስቅያት ከም ዘሕልፉ ይገልጹ። ሓደ ካብቶም ስደተኛታት ሓውል ተባሂሉ ክኸፍል ብዘይምኽኣሉ ን6 ኣዋርሕ ዝኣክል ብሰምሰርቲ ከም ዝተቐጥቀጠ ይግለጽ። የመናውያን ዘይሕጋውያን ኣስገርቲ ኣብ የመን ኩናት ካብ ዝጅምር ዝቆጻጸር መንግስቲ ብዘይምህላው ኣታዊኦም ካብቶም ስደተኛታት ከም ዝኾነ ይሕብሩ። ስደተኛታት ገንዘብ ክኸፍሉ ከም ዝሓትዎም እንተዘይብሎም ናብ ኣብ ወጻኢ ዝርከቡ ኣዝማዶም ክድውሉ ከም ዘገድድዎም ብተወሳኺ ይገልጹ። ሙስጠፋ ጀማል ሓደ ካብቶም እኹል ገንዘብ ዘይነበሮምን ብእግሮም ክጓዓዙ ዝተገደዱ እዩ ነይሩ። ንሱ ኣብ መንገዲ ዕጡቃት ከም ዝሓዝዎ ዝሓትዎ ገንዘብ ክኸፍል ብዘይምኽኣሉ ናብ ዓዲ ናብ ዝርከቡ ሓረስቶት ስድርኡ ክድውል ከም ዝተገደደ፣ ካብ ዓዲ ዝተዋፅአ ገንዘብ ከም ዝተላእከሉ ነፃ ከም ዝተሰደን ጉዕዝኡ ክቕጽል ከም ዝኽኣለን ይሕብር። እቶም ስደተኛታት ብዝተፈላለየ መንገዲ ናብ ከተማ ዓደን የመን ይበጽሑ። ንብዙሓት ድማ ናይ መጨረሻ ጉዕዞኦም ኣብዛ ከተማ እዩ። ምኽንያቱ ዝበዝሑ ንኣስገርቲ ዝኽፈል ገንዘብ ዝውድኡ ኣብ ርእሲ ምዃኖም ሰብ ኣጋር ድማ ዓቕሞም ፀንቂቖም ዝውድኡሉን ተስፋ ዝቑርጽሉን ቦታ እዩ። ሓደ ካብቶም ስደተኛታት ኣብ መንገዲ ኣዝዮም ብዙሓት ብጽምኢ ጥሜትን ፍርህን ዝሞቱ ስደተኛታት እናቐበሩ ከም ዝመጹ ክገልጽ እንከሎ ሕጂ ብዛዕባ ዓዲ ክሓስብ እንከለና ባዕልና ብወለንታና ዘጥፋእናዮ ምድረገነት ኮይኑ ይስማዓና ክብል ኣብ መንገዲ ዘጋጠሞም ፈተናታት ምስ ዓዲ ተወዳዲሩ ሲኦል ከም ዝኾነ ብኣስተንቱና ይገልጽ። ንገለት ጉዕዞ ኣብዚ ደው ዝብል ኣይኮነን። ሙስጠፋ ጀማል ሕጂ እውን ናብ ስዑድ ዓረብ ክቕጽል ይወሲኑ። ካብ የመን ናብ ስዑዲ ዶብ ኣብ ዝሰገረሉ ዝነበረ ህሞት ድማ ብሓለዋ ዶብ ብጥይት ኣብ እግሩ ተወጊኡ ንሕክምና ዳግማይ ናብ ከተማ ዓደን ክምለስ ተገዲዱ። ኣብዚ እዋን እዚ ሙስጠፋ ናብ ዓዲ ክምለስ ትምኒት ኣለዎ። ብኸመይ መንገዲ ይምለስ ግን ዝኾነ ፍልጦ የብሉን። ኣብ ህይወት ኩሉ ነገር ከም ዝራሕርሖ ድማ ብተስፋ ቁርፀት የማረር። እቲ ኣሳት 2,000 ኪሎ ሜትር ዝግመት መንገዲ ተጓዒዞም ናብ ስዑድ ዓረብ ዝኣተዉ ሓያሉ ኣለዉ። እንተኾነ ንሳቶም እውን ብዘይ ሕጋዊ ገባብ ናብታ ሃገር ዝኣተዉ ብምዃኖም ኣብ ዝኾነ እዋን ኣብ ትሕቲ ናይ ምጥራስ ስግኣት እዮም ዝነብሩ። ገለ ስራሕ ረኺቦም ብሕቡእ ክነብሩ እንከለዉ ሓያሉ ድማ ተጠሪዞም ናብ ሃገሮም ይምለሱ። ኣብ ጻምእ ጅቡቲ ብጽምኢ ኣብ ቀይሕ ባሕሪ ጥሒሎም ኣብ ምድረ በዳታት የመንን ስዑድ ዓረብን ዳግማይ ብጽምእን ጥሜትን ኣብ መንገዲ ናይ ዝሞቱ ሰባት ቁፅሪ ውሑድ ኣይኮነን። ሓያሎ ብዕጡቃት ተጨውዮም ኣደዳ ስቃይን ሓዋላን ገለ ድማ ናብ ስዑድ ዓረብ ክሰግሩ ኣብ ዶብ ድራር ጥይት ከም ዝኾኑን ሓታቲ ዘይብሎም ከም ዝተርፉን ይግለጽ። ሓያሎ ካብዚኦም ህይወቶም ንምምሕያሽ ናብ ስዑድ ዓረብ ዝብገሱ ኣብ መንገዶም ክሕግዞም ዝኽእል ገንዘብ ዘይሕዙ ብምዃኖም ኣብ መንገዶም ኣዝዩ ብዙሕ ሽግር ከጋጥሞም እንከሎ ገለ ወላ እውን ንድሕሪት ንሃገሮም ክምለሱ እንትደለዩ ኣይከኣልን እዩ። ዝሕግዞም ኣካል እውን ኣይረኽቡን እዮም። ብሰንኪ እዚ ኣብ የመን ተቐርቂሮም ዝተረፉን ክሳብ ለሚኖም ክበልዑ ዝግደዱን ሓያሎ መንእሰያት ኣለዉ። ብኸምዚ ገባብ ኣሳት 35,000 ሶማላውያን ዝርከብዎም ዝበዝሑ ኢትዮጵያውያን ኣብ የመን ተቐርቂሮም ከም ዝርከቡ ዓለም ለኻዊ ቤት ጽሕፈት ኢሚግሬሽን IOM ይሕብር። ሚያዝያ 2021 ኮይኑ ኣብ ዝጸብጻብ ዝተኸታተልናዮ መንእሰይ ሙስጠፋ ጀማል ዕድል ገይሩ ካብ የመን ተጠሪዙ ናብ ሃገሩ ኢትዮጵያ ናብ ሓረስቶት ስድራ ቤቱ ተመሊሱ።
እንተኾነ ኣብ ዶብ የመን ስዕድ ዓረብ ዝወግኣቶ ጥይት ብምርኩስ ክኸይድ ስለ ዘገደደቶ ሕጂ እውን ኣብ ትሕቲ ጽላል ስድርኡ ክእለዩ ተገዲዱ ዘሎ እቲ ኮይኑት ግን ካብቲ ኩሉ መከራን ሞትን ብህይወት ምትራፉ ዕድለኛ ከም ዝኾነ ናብ ዓዱ ብምምላሱ ከም ዘሐጎሰ ይዝገልጽ ምስጦፋ ኣብቲ ሕጂ እዋን ደቂ ዓዱ ካብኡ ክመሃሩ ንሱ ዝወሰዶ ናይ ስደት መንገዲ ኣዝዩ ሓደገኛ ከም ዝኾነ ብምምካር ካብ ጌግኡ ክመሃሩ እዩ ዝመክር እንተኾነ ምኽሩ ብምንጻግ ሕጂ እውን ሓያሉ ደቂ ዓዱ ናብ ስዑድያ የምርሑ ከም ዘለዉ ይገልጽ ሕማም ኮሮና ቫይረስ ናብ መላእ ዓለም ድሕሪ ምልብዑ ብመንገዲ ናብ ጅቡቲ ናይ ዝሰጉሩ ሰባት ቁጥሪ ብዝተዓጽፍ ጎዲሉ እዩ እንተኾነ ኣብዛ ዓመት እዚኣ ዛጊት ልዕሊ 5,000 ሰባት ናብ የመን ክሰግሩ ክኢሎም ኣለዉ እዚ ምስ ዝሓለፉ ዓመታት ክነጻጸር እንከሎ ኣዝዩ ውሕድ እዩ ካብ ጅቡቲ ናይ የመን ናይ ዝሰጉሩ ቁጥሪ ሰባት ኣብ 2020 ኣብ 2019 ድማ 127,000 ነይሩ ዋሕዚ ስደተኛታት ይጉደል ዳ እምበር ኣይቋረጸን ከም ውጽኢቱ ኣብ መጀመርታ ናይ ሶምን እዚ ኣስታት 200 ሰባት ጽዕነት ጃልባ ጥሒላ ከም ዘላ ይሕበር ኣሎ ካብዚኦም ናይቶም 25 ሰባት ሬሳ ብገፈፍቲ ዓሳ ክእከብ እንከሎ ናይቶም ዝተረፉ ድማ ኣብ መድላይ ይርከብ መብዛሕትኦም ካብቶም ካብ ኢትዮጵያ ዝወጹ ስደተኛታት ብሰንኪ ኣብ ሃገሮም ዘሎ ሽቕለት ኣልቦነትን ቁጠባዊ ጸገምን ተደሪኾም ስራሕ ንምንዳዮም ካብ ሃገሮም ዝወጹ ኣብ ዓድኻ ዘሎ ሽግር ብዛዕርኻ ኣብ ክንዲ ምፍታሕ ናብ ካልእ ሽግር ምእታው ግን ዝያዳ ሳዕቤን ኣብ ምምጻእ ይርከብ እዚ ዜና እዚ ምስቲ ብሊብያ ናብ ኤሮጳ ዝግበር ናይ ፍልሰት መንገዲ ብብዙሕ መለክዒታት ይመሳሰል እዩ ናይ ሊብያ መንገዲ ካብ ዝጥቀሙ ስደተኛታት ብብዝሒ ኤርትራውያን ይርከብዎም ናይ ሊብያ መንገዲ ኣዝዩ ሓደገኛ ብልዕሊ ምዃኑ ሕጂ እውን ሓያሎ ኤርትራውያን በዚ መንገዲ ክመጹ ብሰምሰርትን ኣሰጋገርትን ጎስጓስ ይግበረሎም ከም ዘሎን ሓያሎ መንእስያት ድማ ናብ ሊብያ ክመጹ ይደናደኑ ከም ዘለዉ ጽንጽንታታት ይስማዕ ኣሎ ጉዕዞ ናብ ሊብያ ጥንቃቐን ደጋጊምካ ክሕሰበሉ ዝግባእ ብህይወትካ ብሞት ናይ ምጥላዕ ሓደገኛ ስጉምቲ እዩ ተወሳኺ ጫድ አንጎላ እትእውዳ ናይ ኣስታት $100 ሚልዮን ዕዳ ብመልክዕ ከብቲ ክትመልሰላ ክልቲአን ሃገራት ብዝኣተወ ስምምዕ መሰረት ጫድ ዕዳ ክትከፍል ጀሚራ بمسارة تسمع أستاد حدا شيخ كبتي بمركب تزعينن نابي رئيس كتما لواندا أتينا اللواء إزي زي نمرنا عدام مملاس سممع جاد حزرت جنزب سلزلوا أنقولا بوغنا كبتي سلزد ليوا نقلتين حقرات كم زواتي يزقلت زلو بمسارة تسمع أب زمتزع 10 عامتات أنقولا أستاد 75 شيخ كبتي كابجات كتقبل كم زخنت كفلت تخيلو أنقولا بندادي حبتا مقوان تخنت دقاقيمو بزقات أما درقي حرستوت كبتوم كمتو انتنيحن أبتا هاقر نعسران شوعتن عامتات استخيدي كوينات حجحج زسعبو من مزبالون زاقيت ني حرستوت نابرا أيتم عرارين زلو أنقولا بندادي حبتا مقوان تخنت دقاقيمو بزقات أما درقي حرستوت كبتوم كمتو انتنيحنين أبتا هاقر نعسران شوعتن عامتات بزتخيدي كوينات حجحج زسعبو من مزبالون زاقيت ني حرستوت نابرا أيتم عرارين زلو جار بوغنا أسات 94 مليون كبتي اتونن أبرأس مخانا أسات 300 ناي سدد أثاوية كاب مشت أخبتيا اترخبوا راديو إيرنا تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغرب خوينم عب هيوت نزقاتمو صقماتنا فتاتحو من عمل خاختانا معلتاوي هيوتنا تذكروتات مئسنتن كالي نعطمامتانا بولكاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إيرنا سلام كمي تقنيو فتوح تغاتلت مدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا أب مدب ساعتنا ترغبنا لنا
كساف فصامي مدبنا مسانا حبيركم بخبر خصن حزو دماكم أدالاونا أقرب المدب تسفيت يوهانسيه سناي مكتتال راديو إرنا ጭንቀት እንታዩ መፍትሕ ኣለዎ ዶ ኩሉ ሰብ ዘጋጥሞን ዘለዎን ነገር ከም ኣብነት መኪና እናዘወርካ እቲ ጽርግያ መካይን ዝመልእ ጽዑቕ ምዝኸውን ጽፍርኻ ትነክስ ወይ ካልእ ነገራት ሓስብ ግና እንተ ደኣ ጭንቀት ንነብስኻ ተቆጻጺሩካ እንታይ ትገብር ከም ኣብነት ኩረንስቼ ዝበሃል እዚ ከም ሕማም ኮይኑ ንውሕ ዝበሉ ወቕታት ኣብ ውሽጥኻ ኮይኑ የሳቀየካ ኩላትና ንፈልጦን ዘጋጥመናን ንቡር ጭንቀት ኣሎ ሓደ ግዜ ኣብ ወርሒ ወይ ኣብ ሰሙን እዚ ኩረንስቼ ዝዓይነቱ ጭንቀት ግና ካብኡ ፍልይ ብዝበለ ንንውሕ ዝበለ ግዜ እዩ ከም ሕዱር ሕማም ዘሳቀየና ብዙሕ ዘጨንቐናን ኩላትና ደቂ ሰባት ብዛዕባ ጭንቀት ንዛረብ ኢና ገለና እውን ናቱ መሳርሒ ኮይና ኣለና ግዜ ምስ ነውሐ ከም ሕማቕ በካለ ኽንሱ ከም ንቡር ጌርና ዝወሰድናዮ ውሕዳት ኣይኮናን ከም ኩረንስቼ ዝኣመሰለ ጭንቀት ዘምጽኣልካ ሳዕብየን ከም ኣብነት ስቕ ምባል ምስልቻው በይናውነት ካብኡ ሓሊፉን ናይ ኣእምሮ ጸገም ከስዕበልካ ክእል እዩ እቲ ዝኸፍአ ናይዚ ጭንቀት ከዓ ንውሕ ዝበለ ግዜ ከም ቀሊል ሸለል ኢልካ እንተሒዝካዮ ሳዕብየኑ ብዙሕ ብምዃኑ እዩ ግና ብኣንጻሩ ብግቡእ ተኸናኺንካ ኣብ ዝሓፀረ ግዜ ነበረ ክኸውን ይከኣል እዩ ነዚ ንምግባር ኣገዳሲ ሕቶታት ንነብስኻ ምሕታት የገድስ እቲ ዘጨንቐካ ዘሎ ነገር ብደቂቕ ምፍላይ ብጽሑፍ መሓዝ ንኹሉ ብመደብ እቲ ዝግደፍ እናገደፍካ ዝተሓዝ እናጽረኻ ካብቲ ጭንቀት ዲሒንካ ጽቡቕ ባህርያት ክተጥሪ ብዙሕ ተኽእሎ ኣሎ ጭንቀት እንታይ እዩ ኣብ ጭንቀት ወይ ናይ ሓፂር ግዜ ፍርሒ ዝፍጠር ምስ ዘጋጥም ኣካላትካ ካብ ፍርሒ ተበጊሱ ንጡፍ ንኽትከውን ትዕድመካ ልክዕ ከም ሽጉጥ ኣብ ግንባርካ ዝተተኽለ ትፈርሕ ነብሪ ከም ዝረኣኻ ኸኣ ትሃድም ከም ኣብነት እንተርኢና ርጉም ከልቢ ክመጻካ ትጭነቕ ትሃድም ኣብዚ ግዜ እዚ ኸኣ ህርመት ልብኻ ይውስኽ ኣእምሮኻ ካብ ንቡር ንላዕሊ ወይ ወጻኢ ትሓስብን ትጭነቐን ልብኻ ክሳብ ክትወፅእ ትደሊ ትኸውን ብዙሕ ትርህጽ ኣካላትካ እውን ካብዚ መጺኡ ዘይተባህለ ፍሉይ ሓይሊ ተምጽእ ኣብ ተመሳሳሊ ኩነታትካ ብዙሕ ነገራት ዝፈልስ ኣሎ ኣእምሮኻ ክዓቢ ይጅምር እዚ ዘምጽኦ ክትጭነቕ ከለኻ ብዙሕ ሓሳባት ትሓስብ ገለ ፍታሕ ተምጽእ ብኡ መንጽር ውፅኢት ብዙሕ ሓሳብ ፍርሒ ገለ ፍታሕ ኣብ ዝሓፀረ ግዜ ክተምጽእ ትግደድ በዚ መንጽር ከዓ ከይፈተኻ ህላውነትካ ንኽተውሕስ ኣካላትካ ትከላኸል ኣተሓሳስባኻ ድማ ክብ ተብል ከመይ ጌርካ ትፈልጥ እዚ ኩረንስቼ ዝበሃል ጭንቀት ኣለካ ዶ ይብልካን እዚ ዓይነት ጭንቀት እንተሃልዩካ ሕማቕ ትድቅስ ትብህርር ስምዒታዊ ትኸውን ኣብ ጸቢብ ቤት መእሰርቲ ከም ዝኣተኻ ኮይኑ ይስምዓካ ትፈርሕ ኣብ ናይ ሕልሚ ዓለም ከም ትነብር ይገብረካ ካብ ዝነበርካዮ በብመዓልቲ ንድሕሪት ትምለስ ብዙሕ ኣይትበልዕን ብዙሕ ሽከራዊ ነገራት ትፈቱ ሰብኣውነትካ ይጠፍእ ብዙሕ ኣይትስሐቕን ክሳብ ነብሰ ቅትለት ክትፍጽም ትደሊ ንዝኾነ ነገር ስምዒታዊ ዘይመመዛዘኒ ተቐንዛዊ ካልእ ከም ትኸውን ይገብረካ ኣብ ኣካላትካ ኸኣ ክሳብ ብርቱዕ ሕማም ርእሲ የምጽኣልካ ቅርጸት ከብዲ ቃንዛ ሕቖ ኣብ ኩሉ ብራኽካ ቃንዛ ፈጥረልካ ካብዚ ሓሊፉን ናይ ስነ ልቦና ጸገም ናይ ዘይተደለየ ወልፊ ናይ መስተ ሓሽሽ ሽጋራ ኣልኮል ስጋዊ ርክብ ባእሲ ካብኡ ሓሊፉ ክሳብ ጭንቀትን ሞትን እንታይ ዓይነት ተጽዕኖ ወይ ቦታ ኣለዎ እዚ ኩረንስቼ ዝተባህለ ጭንቀት ኣብ ኣካላትና ኣብ ፈለማ ግዜ ክጅምረና እንከሎ ብዙሕ ፈተነታት ይበዝሓና ብኡ መንጽር እውን ብዙሕ ጌጋ መረሳዕ ሕማም ልቢ
በዚ ግዜ ዝኣትወና ናብ ዝለዓለ ሕማም ይብፅሐና እቲ ናይ ደም ምንጭና ዝኾነ ትቦታት ይዕበስ ከም ፀቕጢ ደም ሕፅረት እስትንፋስ ዝኣመሰሉ ሽኮርያ ሕማም ደም ንገለ ዋህዮታት ኣካላትና ይቐትሎም ብዙሕ ጭንቀት ሚዛንና ይወስኸና ሕማም ካንሰር ከነሓምም ይቀለጥፈልና ክሳብ ሎሚ ተመራምርቲ ብዛዕባ እዚ ጉዳይ ክሳብ ክንድኡ ብዙሕ ዝሰርሕዎ የለን እዚ ማለት ካልእ ዓይነት ሳዕቤናት እውን ኣለዎ ንምንታይ ኣብቲ ጭንቀት ዘለና ግዜ ብዙሕ ሕማቕ ወይ ዘይፅቡቕ ንደቀስ ኣብ ናይ ጭንቀት ግዜ ንኣካላትና ብዙሕ ዝስራሕ ነገር ወይ ዝበዝሕ ጉድኣት ኣሎ እዞም ኣድሬናሊን ኦር ናን ኣድሬናሊን ዝበሃሉ ዋህዮታት ኣብ ውሽጢ ኣካላትና ዝርከብ መስርሕ ናይ ወዲ ሰብ እቲ ሆርሞን ብምሉእ ጨዋዳታትካ ይግተር መሳርሒታት ደምካ ይኹን ካልእ ትቦታትካ ብሓንሳብ ርክቡ ገይሩ የበራብረካ ኣብቲ ፈለማ ክሳብ ፍርቂ ለይቲ ዘሎ ግዜስ ጽቡቕ ደቂስካ ክተብቅዕ ብድሕሪኡ ንሱ ምስ ተለዓለ ብቐሊሉ ትበራበር ወይ ትትስእ በስተበጊሱ ከዓ እቲ ኩረንቼ ዝተባህለ ጭንቀት ናይ ድቃስካ ግዜ ይሰብሮ ምስ ተሳዕካ ናብ ዘይተደለየ ሓሳብን ካልእን ተኣቱ ብድሕሪኡ ቀባሕባሕ ጥራይ ትብል ኣብዚ ግዜ እዚ ብዙሕ ትጭናቕ ብዙሕ ተስተማስል ብዙሕ ትሓስብ ኣብ ብዙሕ ነገራት ኣቲኻ ትሓስብን ተስተማስልን ንሱ ከዓ ኣብ ማሕበራዊ ህይወት ኣካላዊ ቃንዛ ይኹን ብዙሕ ዘይተደለየ ሓሳብ ናይ ስነ ኣእምሮ ፀቕጠት ኩሉ ብሓንሳእ ኮይኑ የጨነቐካን ይኸብደካን ብድሕሪኡ እዚ ኩሉ ተኣኪቡ ክሳብ ናይ ህይወት ምጥፋእ ትደልየሉ ግዜ ይብፅሓካ ጭንቀት ንምክልኻል እንታይ ክትገብር ትኽእል እቲ ዝበለፀ መንገዲ መከላኸሊ ጭንቀት ነብስኻ ምፍላጥ ንቕሓት ርእሲ ተኣማንነት ምጥራይ ጥዕናውያን ንባብራ ንምንባር እኹል ግዜ ብምድቃስ ኣካላዊ ምንቅስቓስ ንሓንሳእ ንበይነኻ ኮንካ ርጊእ ኢልካ ምስ ነብስኻ ምዝርራብ ጥዕናዊ ምግቢ ምምጋብ ጸሎት ምግባር ካብኡ ሓሊፍካ ናይ ስነ ልቦና ትምህርቲ ምውሳድ ምጽናዕ መጻሕፍቲ ምንባብ ናብ ናይ ስነ ኣእምሮ መምህራን ብምኻድ ናይ ስነ ኣእምሮ መምህራን ናትካ ሓላፍነት ወሲዶም ክምህሩኻን ክምዕዱኻን ዝኽእሉ ክትድቅስ ከለኻ ዝኾነ ዛንታ ወይ ትሑት ድምፂ እናሰማዕካ ምድቃስ እንተኸፊእካ መደቀሲ ከኒና ወሲድካ ምድቃስ ግና እዚ ንኹሉ ግዜ ፍታሕ ኣይኮነን ኣብዚ ዝኸፍኣካ ጥራይ ትጥቀመሉ ተጠንቀቕ ወልፊ ከይገብረልካ ናብ ናይ ገዛ ሓኪምካ እውን ኬድ ንሱ ሓላፍነት ወሲዱ ብዙሕ ክመኽረካን ከጸናንዓካን እዩ ምንጪ ዴኒስ ሳካትረ ትርጉም የራን ሓጎስ بعلم كنبر مخال ومسالي حاتيات كبانا نلقصو نقيني جيكا والكبانا ناي مريت فتاني أمو وقزنا مسنا اشتح ودنا حيوت صدرانا بس كلهم لساني
كب حمد نب حمد إيو كل سب كب حمد يدلي ويخسر ويغسب يا عرق مجري كخلنا معرفي صبق طريقو يو مسلو ترافي وحد ادمنا نبرتي مسلنا أسكارن مسكولنا أباتي سفرانا أمريت كلنا بسقا مسقا نعسب بواقا ناي حدياتنا تيقا شرشنا كنموت كاب عالم كنفلي كبارو يبسحو ريسا مسرفالي هلوات زيموتنا ناي أملك فردنا كب أدم جميرو بموت رفتنا مخانب علم كنبر مخالو مساني حاديات كبانا نلقصو نبيني جيقا والكبانا نايبر يدفتاني أمو وكسنا مسنا أشتحوتنا فرحاده سبات بزعبة خزبلو فريحكا كتقبرم كابزقباكا نقرات مترافها وقد فرح انتوخينكا فقرية بالكان فرحي أنصار فقرس لزخوانه سبات بزعبة خزبلو نعا خيقل سكاني انت هنتكا زقلس بات سبات زهبو خايكونان نسغا اتيابو قمرو سألكايو مثل أبرخان النبا برخانيخا أبحق تفترو صحي بمبرقات تبرق بمعرب فتصم بريقونا يتفلتن أب هيوتكا دما برهان هيوتكا زغلاء كاب أمرخا مبر كاب كالا أيكونا نمو نا أمرخا حلووا من مخانكا انتا كم زلكان تزيفلتكا السبات زبلخا كتقبل كتقداديخا كلته كي تودق أي تفرح أمرخا تأثير اللزلو ودكات زبل مزقب قال بعلخا زفتر كاينبر ودكات زبها ليلان كابتم زقاقا خايميخات مهار سلازي مزقب قالات أمرخا قيرو بري أمرخا كلها برهان نابراخ تنبراك كالنيو كابتم كتودق صبيوخان لعلي نجزاء رسخا وسيخ كاخت عوات نصبيك هنبزح سلازي نتم ودكاتا يصبي اللو تبلم زيكونس نتم عوات كتصبيوا قامت ودكات زبل قال كاب مزقب قالات كسرزو لك كم تخبرون مقناي صحاي تصلون نفع كراريساون تأنينو خرارو زغاني نسخا دما أأمرخها بناي عوت منفسك أنيو ناتك عوت نتوما بزريا خزلوا قداسيو
ብናትካ ቃላት ዓወትን ኣነባብራን ዝቕየሩ ብዙሓት እዮም ከምቲ ንነብስኻ ብውድቀት እትልክዓ ዘይኮነስ ንስኻ ደቂቕን ኣገዳስን ፍጡር ኢኻ ብቓላትካ ዝፍወሱን ክትዛረቦም ሃንቃዊ ዝብሉን ብዙሓት እዮም ንስኻ ተስፋ ሚልዮናት ኢኻ ኣእምሮና ክእሰር ዘይብሉ ልክዕ ከም ማግኔት ስለ ዝኾነ እዩ እቶም ዝሓሰብካዮምን ኣብ ኣእምሮኻ ብዙሕ ግዜ ዝሃብካዮምን ናባኻ ዝመፁ ኣብ ኣእምሮኻ ብዙሕ ግዜ ኣብ መዓልታዊ ህይወትካ ትረኽቦም ኢኻ ተመስግን እንተኾይንካ ምስጋና ተማርር እንተኾይንካ ድማ ምምራር ናባኻ ይዘንቡ 3 ነብሰ ምትሓት ነብሰ ምትሓት ብሰባት ኣይፈትውንን እዮም ዝብል ኣምሪ ዝጅምር ሰባት ንዓኻ ኣይፈትውኻን ኣይጸልኡኻን እዮም ሰባት ዝፈትውን ጸልኡን ነቲ ናትካ ፍረዮም ልክዕ ከምቲ ንሓንቲ ገረብ ብፍርያ እምበር በቲ ቅርፂ ኣካላታ ዘይንፈትዋን ዘይንጸልኣን ማለት እዩ ካብቲ ሰባት ይብሉኒ ንዓይ ብኸመይ ይርኢኒ ዝብል ባዕልኻ ዝፈጠርካዮ ፍርሒ ውፃእ ካብቲ ንኽፈትውኻ ትገብሮ ቃልሲ ተኣለ ንስኻ ንነብስኻ ምስ ተሐጉሳ ኣብ ዙርያኻ ዘለዉ በቲ ኣብ ገጽካ ዘንጸባርቕ ሓጎስ ውሽጥኻ ይጽለውን ይፈትውኻን ካብቲ ሓጎስካ ድማ ተኸፈልቲ ይኾኑ ድኹም ጎንታትካ እናጸብጸብካ ባዕልኻ ንምስልኻ ኣብ መጋባእያ ብዙሓት ኣይተውርዳእ ንስኻ ጥራይ ኣይኮንካን ድኹም ጎኒ ዘለካ ከምቲ ናትካን ካብ ናትካ ዕጽፊ ሚልዮናት ጌጋታት ዘለዎም ሰባት ኣለዉ ነቲ ትፍርሖ ዘለኻ ነገር ትስዕረሉ መንገዲ ብሉፄ ብዝብል ሓሳብ ካብ ስረተ ኣእምሮ ምውፃእ እዩ ንፍርሓኻ ፊት ንፊት ብምግጣም እምበር ካብ ውሽጥኻ ብምህዳም ኣይኮንካን ትስዕሮ ስለዚ ንፍርሓኻ ግጠሞ ሰባት ንዓኻ ዝልክዕሉ መዐቀን የብሎምን ንስኻ ልዕሊ እቲ መዐየሪ ናቶም ኢኻ በቲ ሰባት ዝህቡኻ ፍርዲ ንነብስኻ ይተንብራ 4 ናይ ጽባሕ ፍርሒ ንሎም ኸይወዳእና ንጽባሕ ስለ ንሰግር ኣእምሮና ንናይ ጽባሕ ነገራት እናጋነነ ዓብ ፍርሒ ይፈጥረልና ንጽባሕ ኣቐሚጥና ክንርያን ዓየርና ክንረኽባን ስለ እንደሊ ዝበኣሰ ጸቕጢ ይገብረልና ጽባሕ ግን ኣይናትናንያ ካብ ሎሚ ተለቂኻ ንሎሚ ምንባር ከይተኸልኣካ ትጠንቀቕ ጽባሕካ በቲ ሎሚ ትነብሮን ኣነባብራያ ትምቀር ጽባሕ ባዕላ ክትመጽእያ ጽባሕ ኣብ ኢዱ ዘላቶ ፍጡር ክሰብ ዘይሃለወ ክበጽሓ ዝኽእል የሎን ስለዚ ንሎሚ ብጽቡቕ ንበራ ምኽንያቱ ሎሚ ናይ መጨረሻ መዓልትኻ ክትከውን ትኽእል እያ ሎሚ ክትዓዮም ዘለካ ነገራት ዕየ ካብቶም ጽባሕ ንዝህልውኻ ሎሚ ምሳኻ ዘለዉ ይበዝሑ ሎሚ ብዘይ መደብ እንተሰጊድካያ ግን ብዛዕባ ጽባሕ ክትጽበ ብዙሓት ጽባሕ ከም ልጠኻ እየን ንስኻ ሓደ ካብ ብዙሓት ኢኻ እትብል ብዳንኤል ጴጥሮስ ካብ ዝተዳለወት መጽሓፍ ዝተወስደ ዝተፈላለዩ ጥቕስታት ህይወት ድሕሪ ክንደይ መከራን ሽግርን ዓወት ኣይትመጽእን እያ ዝብል እቲ ንመከራ ድልው ዘይኮነ ጥራሕ እዩ ደቂ ሰባት ብቓልን ብግብርን እዮም ክሰምዑኻ ዝኽእሉ ስለዚ ብቓል ዘይኣመነካ ብተግባር ዘይኣመነካ ድማ ብቓል ኣስማዕዮ ካብ ዝተጋገየ ምንቃፍ ነቲ ኣብ ቅኑዕ መንገዲ ዘሎ ምንኣድ ይምረጽ ኣብዚ ግዜ እዚ ኣብ ገዛእ ርእስኻ ተኣምን እንተደኣ ኾይንካ ነገራት ኣፍኪስካ ናይ ምርኣይ ተኽእሎኻ ኣዝዩ ዝለዓለ ይኸውን ዓወትካ ርኢ እምበር ሽገርካ ርእዩ ኣብ ጎንኻ ዝኸውን ሰብ ኣብዚ ግዜ እዚ ብፍጹም የለን ከይጸለኻ ህይወትካ ክትቅየር ከይትሓስብ ንነብስኻ ኸይኣረምካ ንኻልኦት ምእራም ማለት ኣብ ልዕሊ ጫማ ካልሲ ምልባስ ማለት እዩ ብሰብ ተመሪሑ ዝኸይድ ጎደሎ ኣካል እምሮ ጥራሕ እዩ ሰባት ካብ ብጸላእቶም
بفتوتهم استفقوا بزح بدرقسو زحلفلو سب كساب زيراها بدرقسكا حلفلكا هيتصبق مسب قريبكا تزاتن تماخرن نفتر أمين كدما قعزخا جمر تمالي تاريخيا اللومي وهبتيا صبح دما مستيريا جنزب سلزلكا يكون كان نخلو تبصحو انتهيدا أدمنت أنان مسزل وكايها نخلو تبصحو أدمي نسبات يقرب مبالكا ننفسها يقرب الله مخنياتو أدمن نسبات مبدالكا ننفسها قديمكا سلزبدلكا أملاخ كل جزية تصلغ لها بس أنت هاي سمعك أيو أتحطو جن نأملاخ ما عاست سمعيو فتاري نتحدى حقوس نتحدى شكر زور دلو فلا ليسر لزريع ما يكونن سب نناتو صحف تلوه باب جزير ما يفتص أملو أملاخ نتزل الخايس اللي زقبال الكاتراح أيكون كان كتمسجنو زقبا كساب زي أسعد زي أبي هواس اللي زسن حكايها تمسجنو قال نجار أب نفسه وكف ويون أب قال معلتات كتأمتها اللوكا نلبخها خل الجزية سعبو جناخه حنقول كاي ترسعيو مخنياتو بزيبو بخالق كتم مزازن سلزي تخال شرديشته تدمر سلسته تشعته جناخه حمشته تدمر 4 كمويو مسبات أبحر حساب كلها جنا بحد من قدي كتقولوا هاي تخلنيها الزجن ناي من قد في اللي مبر ناي حساب في اللي يكونن كلن نجبره وتصيتها تحسس بعنايو سلازي سمن مخناب تكبارات نخفلت الناس جمنيو هيوت لومي حيال كتكون تخليها جزيجنا أصفناتو زحيليو كابي ودما جزي زقربكا سلازي مس جزي تراديكا نفتنتات هيوت سعارو نسبات أبن تود أمبر مخنياتاوي أي تخون منج إيه حفتيكن دداي داري ناتي ستار راديو إرنا فتوات تخطاطلت مدبنا بزقرمنا لكم تحسوا عاقبكم من تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب من ابن لكم رؤيته يخون نغفيتها ويون قرب لكم تلليوا صحفات مزلو بتلمون دادراشانا نابريدي إرنا @gmail.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقدفوا لي كم تقولوا كزغاخركم دالي بسترفة بزمس ربوع أبتمساسال ساعتين بستفليت حسن كسابن الراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغرب خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو رنا